ከመይ ቀኒኹም? ክብሪ ንኣምላኽ ይኹን። እቲ ምሕረቱን ሳህሉኡን ጉስነቱን ካብ ህይወተይን ህይወትኩምን ዘየልገሰ ኣምላኽ ስሙ ይባረኽ። ኣሜን። ጸላኢ ኣብዚ ክንርከብ ኣይደለየን፣ ጎይታ ግና ፈቒዱ። ትፈልጡ ዲኹም? ኣነ ንስኻትኩምን ንኣምላኽ እንስዋኣላ መዓልትስ ጎይታ ፈቒዱ። ክብሪ ንኣምላኽ ይኹን። እምበኣር ጽቡቕ ግዜን መዓልታትን እዩ ዘሎ ኣብ ቅድሜና። ኣሜን። እቶም ናይ ኣምላኽ ሰባት ከምኡ እዮም ዘለዎ። እግዚኣብሔር ይመስገን። እቲ ምስጢር ካብኦም ዘይኮነስ ካብ ላዕሊ እዩ። እስከ ካብ ላዕሊ ይበሉ። ካብ ላዕሊ ጽቡቕ ነገር እዩ ዘሎ ኣብ ቅድሜና። ኣሜን። ጽቡቕ መዓልታት፣ ጽቡቕ ዓመታት እየን ዘለዋ ኣብ ቅድሜና። እግዚኣብሔር ዝተመስገነ ይኹን። ሃሌሉያ። ጸላኢ ዝብሎ ዘይኮነ ኣምላኸይ ዝብሎ ጥራይ ኣብ ህይወተይ ዝፍጸም። ኣብ ህይወትኩም ዝፍጸም ኣምላኽ ዝበሎ ጥራይ ዝፍጸም። ኣሜን ዶ? እግዚኣብሔር ዝተመስገነ ይኹን። ንስኻትኩም ከማን ንነብስኹም ልዕሊ ኣምላኽ ኣይትሓልዩላ ኣለኹም። ኣምላኽ ግና ንህይወተይን ንህይወትኩምን ይሓልየላ። ኣሜን። ኣብርሃም ኣይተረድኦን። ንሱ ሓላዪ ኮይኑ ይርከብ ነይሩ። እግዚኣብሔር ግና ልዕሊኡ ዝሓሊ ኣምላኽ ነይሩ። ኣሜን። ኣነ ዝፈልጦ ይፈልጥ፣ ኣነ ዝሓስበልካ ሓሳብ ይፈልጥ እየ ኢሉ። እግዚኣብሔር ዝተመስገነ ይኹን። ምኽንያቱ ኣብርሃም ዝሪኦ ዝነበረ እስማኤል እዩ። እግዚኣብሔር ዝሪኦ ዝነበረ ግን እቲ ዝበዝሕ፣ እቲ ዝፋረ ኢሳቅ እዩ ዝሪኦ ነይሩ። ኣሜን። እግዚኣብሔር ዝተመስገነ ይኹን። እምበኣር ናይ ሎማዓንቲ መልእኽተይን ስብከተይን መታን ብሰላም ክንነብርሲ በቲ ጽቡቕና ንጠማመት። መታን ብሰላም ክንነብር ኣነ ንስኻትኩም በቲ ጽቡቕ ነገራትና ንጠማመት። ትፈልጡ ዲኹም? ምልኣት ጽቡቕ የሱስ ክርስቶስ ጥራይ ምዃኑ። ኣነ ኣገልጋሊኹም ኣብዚ ቅድሚት እዚ ዘለኹሲ ኣበር ኣለኒ። ንኣበረይ ኣይትጠምቱ። ነተን ዘለዋ ጽቡቓት ዝኾና ንኣሽቱ ድማ ንዓኻትኩም ክጠቕማ ዝኽእላ ንዓታተን ተጠሚትኩም፣ ኣነ ኸኣ ነቲ ኣባኻትኩም ዘሎ ጽቡቕ ነገር ናይ እግዚኣብሔር ህያብ ንዕኡ እንድሕር ጠሚተ፣ ናብራናን ህይወትናን ሰላምናን ኣዝዩ ክጥዕም። ስም ኣምላኽና ዝተመስገነ ይኹን። ህይወት ያዕቆብ ምስ ላባን እስከ ንርኢ ኢና። ህይወት ያዕቆብ ምስ ላባን። መቸም ኣብዚ ህይወት ያዕቆብ ምስ ላባን ክንርኢ ከለና፣ ያዕቆብ ምስ ስድራ ቤቱ ከሎ ሓደ መታለሊ መደናገሪ ዝነበረ ሰብ እዩ። ዘይተለወጠ ሰብ እዩ እስከ በልዎ። ዳርጋ ኣብ ዓለም ዝነብር ዝነበረ ሰብ እዩ ክንብሎ ኢና። ምስጢሩ ክንሪኦ ኢና። ድሕሪ ብዙሕ ውረድ ደይብ ንሓዉ ኤሳው ኣታሊሉ፣ ዓደስ ኣብሊዑ፣ ብኩርና ወሲዱ፣ ቆርበት በጊዕ ተኸዲኑ ኸኣ ምርቓ ኣቦኡ ናብኡ ካብ ወሰደ፣ በዚ ነገር እዚ ኸኣ ኤሳው ኣብ ልዕሊ ሓዉ ያዕቆብ ሕነ ክፈዲ ይደሊ ስለ ዝነበረ፣ ስድራ ቤት ተዘራሪቦም ሓደ ነገር ኢሎሞ፣ ንዓ ናብ ኣኮኻ ላባን ኣቢልካ ንግዜኡ እንታይ ግበር? ህደም። ያዕቆብ ክሃድም ከሎ ካብ ቤርሸባዕ ግና ኣብ መንጎ ጸሓይ ዓረበቶ ይብለና። ንሰናይና እዩ እስከ ንበል። ጸሓይ ክዓርበካ ከሎ ሓወይ ሓፍተይ ንሰናይኪ እዩ፣ ንሰናይካ እዩ። ያዕቆብ ጸሓይ ኣብ ዝዓረበትሉ ግዜ እቲ ኩሉ ዝኽእል ኣምላኽ ንሱ ተጓኒፍዎ። እቲ ኩሉ ዝኽእል ኣምላኽ ምስኡ ሓዲሩ። እቲ መታለሊ ዝነበረ ናብራን ህይወትን ያዕቆብ ቀንጢጡ ወሲድዎ። እቲ ዝበለጸ ሓሳብ ናይ እግዚኣብሔር ንያዕቆብ ከካፍሎ ፈትዩ። ለካ እባ እዚኣሲ ቤትኤል ቤት እግዚኣብሔር እያ ኢሉ። እምበኣር ከይተረድኦ ሃዲመ እንዳበለ ጸሓይ ኣብ ዝዓረበትሉስ ኣበይ ነይሩ? ኣብ ቤት እግዚኣብሔር። እግዚኣብሔር ዝተመስገነ ይኹን። ካብዚ ቀጺሉ እምበኣር ናብ ቤት ኣኩኡ ላባን ክኸይድ ከሎ ናበይ ይኸይድ ኣሎ? ነስተውዕል ህዝቢ ኣምላኽ፣ ናብ ዘይተለወጠ መታለሊ ዝኾነ ኣኩኡ ላባን። እቲ መታለሊ ዝነበረ ያዕቆብ ሕጂ ተለዊጡ ናበይ ግን ይኸይድ ኣሎ? ናብቲ መታለሊ ዝኾነ ላባን ኣኩኡ። ትፈልጡ ዲኹም? እዞም ክልተ እዚኣቶም ህይወቶም ክንርኢ ኢና። ካብዚኣቶም ከ እንታይ ንምሃር? ያዕቆብ ተቐይሩ ይኸይድዎ። ኣሕዋተይ ትፈልጡ ዲኹም? ኣብ ዓለም ከም ናይ ያዕቆብ መታለልቲ ሰባት ኢና ነርና። ቤትኤል ዝበሃል ምስ ኣተና፣ ኣብ ቤት እግዚኣብሔር ምስ ኣተና፣ ህይወትና ጎይታ ምስ ተንከዮ ግና ተለዊጥና ኢና። ያዕቆብ ክኸይድ ከሎ ኣብ ላባን ዝተለወጠ ሰብ እዩ ኮይኑ። ናይ በረኸት ሰብ ኮይኑ እስከ በሉ። ንስኻ ናይ በረኸት ሰብ ኢኻ፣ ንስኺ ናይ በረኸት ሰብ ኢኺ። ኣብ ዝኸድክዮ ናይ በረኸት ሰብ ኢኺ። ሰባት ዋላ ዘይጠቅም ሰብ እንተመሰሎም፣ ኣነ ንስኻትኩምን ግና ናይ በረኸት ሰብ ዝጠቅም ሰብ እየ። ሰባት ብዙሕ ክፉእ ነገር ከውፅልካ እንተጀመሩ፣ ናይ እግዚኣብሔር ፅቡቕ ነገር ዘለኒ ሰብ እየ ይበል። እቲ ፅቡቕ ነገር ናይ እግዚኣብሔር ነገር ንጠምት። ትፈልጡ ዲኹም? እሱ ትጥምት ተኾይንና ኢና ክንሳገር። ኣየናይ ናይ እግዚኣብሔር ፅቡቕ ነገር ኣብ ውሽጥና ዘሎ? እሞ ፅቡቕ ናትና ክንጠማመት ኢና ካብ ብሕጂ። እዚ እኳ፣ እዚኣ እኳ ናይ ሰይጣን እዩ። ናይ መታለሊ ያዕቆብ ከሎ ህይወት እዩ። ምስ ተሳገረ ግና እዚ እኳ ኣይብልን እዩ። ያዕቆብ ብብዙሕ ነገር ዘታልሎ ነገር እኳ እንተረኸበ ይእዘዞ ግና ነበረ። ነታ ምድሪ እቲኣኸ፣ ነታ ቤት እቲኣኸ ንበረኸት ኮይኑ እስከ በሉ። እግዚኣብሔር ይጠቕመልኩም፣ ንበረኸት ኩኑ። ኣብ ዝኸድኩሞ ዘበለ ንበረኸት ኩኑ። ኣብ ዝኣተኹሞ ንበረኸት ኩኑ። በቃ እዚኣተንሲ ይፈርያ ኣለዉ። ስለዚ ክቕይረካ ኣለኒ ኢሉ እንተለወጠ እግዚኣብሔር ካብ ምስኡ ተለዊጡ። ንምንታይ? ኣምላኽ ምስ ጠዋይ ጠዋይ እዩ እስከ በሉ። ምስ ቁኑዕ ኸዓ ቁኑዕ እዩ። እቲ ቁኑዕ ያዕቆብ እንታይ እዩ ዝብል? ድሌትካ ግበር። ኣነ እንዴ ዝጓስየን ዘለኹ፣ ኣፍርየየን እንዴ፣ ሂብካኒ እንዲኻ፣ ናተየን ኣይበሎን። እዚአን ናትካ፣ ሕራይ፣ እግዚኣብሔር ከኣ ባረኸን፣ ፈረያ። ላባን መጺኡ ኢሉ፣ ኖ፣ ኖ፣ ኖ። እዚኣተን ናትካ ይፈርያ ካብ ሃለዋ ክቕይረካ ኣለኒ፣ ናተይ ኣይፈርያን እየን ዘለዋ፣ እዚአን እየን ናትካ። ሕራይ፣ እግዚኣብሔር ከኣ ናበይ ተጠብዩ? ናብቲ ናይ ኣምላኽ ሰብ እስከ በሉ። እግዚኣብሔር ምስ ሓሳባተይ እዩ ዝጋጠም በሉ። እግዚኣብሔር ምስ ሓሳባተይ ክጋጠም እዩ በሉ። እግዚኣብሔር ምስ መገደይ ክጋጠም እዩ በሉ። ኣሜን። ንመገድኻ ዝጠዋዊ ሰባት ዋላ እንተመጹኻ፣ እግዚኣብሔር ግና ምሳኻ ክጥወ እዩ። በቃ መገዲ በረኸትካ እግዚኣብሔር ሒዝዎ ኣሎ። ስለዚ ዘፍጥረት 30፣ 25፣ 27። ኮነ ኸዓ ራሄል ንዮሴፍ ምስ ወለደት፣ ያዕቆብ ንላባን፣ ናብ ቦታይ ናብ ምድረይ ክኸይድ ኣሰናብተኒ። እተን ብዛዕባአን እተገዛእኩኻ ኣንስተይን ደቀይን ሃበኒ። እቲ እተገዛእኩኻ መግዛእቲ ባዕልኻ ትፈልጦ ኢኻ እሞ፣ እኺድ ሕደገኒ በሎ። ላባን ድማ፣ ኣብ ቅድሜኻ ሞገስ እንተ ደኣ ረኺበስ፣ እግዚኣብሔር ምእንታኻ ኢሉ ከም ዝባረኸኒ ኣስተውዒለ ኣለኹ በሎ። ላባን እንታይ እዩ ዝብሎ ዘሎ? ኣብ ቅድሜኻ ሞገስ እንተ ደኣ ረኺበ፣ ብመን ክብል? ብኣኻ ክብል ንቤተይ በረኸት ከም ዘምጽአ እግዚኣብሔር ኣስተውዒለ ኣለኹ። እንታይ ይገብረካኒ? ኣይሰደካኒ። ትርኢ ኣለኹም? ኣብ ቤት ላባን ግና ሓደ ነገር ኣሎ። ስውር ነገር ኣሎ። ስውር ነገር ንኣምላኽ ዘይኽብር ነገር ኣሎ። እሱ ኸዓ እንታይ እዩ እንድሕር ኢልኩም ንጣዖት። ፈልጡ ዲኹም? ጣዖት ኣሎ። እዚ ጣዖት እዚ መዓስ ንሪኦ እንድሕር ክንብል ኮይና፣ መን ሰሪቓቶ ከደት ይብለና? ራሄል። እንታይ ክኾና እዚ ጣዖት እዚ ሰሪቓቶ? ዕድሚኣ ዘሕጸረ ሞተት ድማ ይብለና። እምበኣር እንታይ ክብል ደልየ? ጎደሎ እኳ እንተሎ ኣብቲ እግዚኣብሔር ዘይከብረሉ ጣዖት እኳ እንተሎ፣ እግዚኣብሔር ግና ስለቲ ጽቡቕ ያዕቆብ ክብልሲ ንቤት ላባን ከይተረፈ እግዚኣብሔር እንታይ ገይሩ እዩ? ባሪኹ እዩ እስከ በሉ። ጣዖት ዘለዎ ቤት እግዚኣብሔር ባሪኹ እዩ በሉ። ኣነ ንስኻትኩምን ንኣምላኽ ዘይክብር ነገር እኳ እንተለና፣ እግዚኣብሔር ግና ብሰንክና ሓሊፉ ንኻልኦት ሰባት ክባርኽ እግዚኣብሔር ፈትዩ። ኣሜን። ስለዚ እቲ ጽቡቕ ነገራትና ክንጠማመት ከለና ዝበለጸ ነገር ናይ እግዚኣብሔር ኣለና። ኣሜን ዶ? እግዚኣብሔር ዝተመስገነ ይኹን። ዘፍጥረት 31:12። ንሱ እውን ዓይንኻ ቋሕ ኣብል እሞ እዞም ነዘን ጠለበጊዕ ዝሰርወን ዘለዉ ኩሎም ተባዕትዮን ዕፍረታትን ጽንጽየትን ጨበረታትን ረአ። እቲ ላባን ዝገበረካ ኩሉ ርእየዮ ኣለኹ። እግዚኣብሔር ይርኢ ድዩ? ነገራትና ባዕልና ክንወጾ ፍትሒ ክንረክብ ኢልና ምስ ሓውና ኣብ ጎነጽ ኣይንእቶ። እግዚኣብሔር ቅኑዕ ፈራዲ እዩ። ኣነ ጽቡቕ ነገር ክገብረልኩም ኢለ ጥራይ ክጽዕር ኣለኒ፣ ወላ እንተበደልኩምኒ። ምኽንያቱ ናይ ክርስቶስ ኣሕዋተይ ኢኹም። ብፍላጥ ይኹን ብዘይፍላጥ እንብድሎ ነገር ኣለና። ፖዚቲቭ ነገር ኣጠማምታ ክንጠማመት ከለና ነየናይ ንጥምት ኣለና ማለት እዩ? ነቲ ጽቡቕ ነገራት ናይ ኣሕዋተይ። ኣሜን። ትርእይዎ ኣለኹም? ኣብ ቆይቆይ ትኣቱን ኢኻ። ግን እግዚኣብሔር እንታይ እዩ? ላባን ዝገበረካ ኩሉ ርእየዮ ኣለኹ። ኣሜን፣ ኣሜን። ንመን ኢኹም ኢልዎ? ንባሪኡ ያዕቆብ እስከ በሉ። ንምንታይ ባዕልና ደኣ እሞ ኣብ ዘይተደልየ ነገር ጎንፂ ንኣቱ? ክንጓነፅ እውን እኳ ኣይግባኣናን እዩ። ትርኢ ኣለኹም? ኣይግባኣናን እዩ። ያዕቆብን ላባንን ከማንሲ ሕራይ ትሕዝቶ ኣለዎ። ሓደ እዩ ቤቶም፣ ሓደ እዩ ስርሖም፣ ኩሉ ነገራቶም ሓደ እዩ። ኣነ ንስኻትኩምን ግን ስራሕና በየነይቲ ድያ? መስዋእቲ ኣምላኽ ዘይኮነትን። ንኣምላኽ ንምስዋእ ደኣ እሞ እንታይ ዘቀራፍጥ ኣለና? ክንፋቐር ይግባኣና። ብጽቡቕ ነገራትና ክንጠማመት ይግባኣና። ሓወይ ዋላ ብዘይፍላጥ ተጎዳእንስ ክድግፎ እዩ ዝግባኣኒ። ሓፍተይ ብዘይፍላጥ ተጎደእትንስ ክድግፋ እዩ ዝግባኣኒ። ቀጺልና ህይወት ዳዊትን ምስ ቤት ሳኦልን ክንርኢ ኢና። ኣብዚ ምዕራፍ እዚ ክንርኢ ከለና ሓደ ዘገርም ነገር ክንርኢ ኢና። እግዚኣብሔር ዝተመስገነ ይኹን። ቀዳማይ ሳሙኤል 19 ካብ 1 ስጋብ 17 ዘሎ እዩ። ከንብበልኩም ዶ? ቀዳማይ ሳሙኤል ካብ 19 ካብ 1 ስጋብ 17። ሳኦል ድማ ንወዱ ዮናታን ንኹሎም ገላውኡን ንዳዊት ክቐትልዎ ተዛረቦ። ዮናታን ወዲ ሳኦል ግና ኣብ ዳዊት ብዙሕ ፍቕሪ ነበሮ። ኣብዚ ስድራ እዚ ክንርኢ ከለና ከም ማሕበር ኣምላኽ ጌርና ንውሰዳ። ሳኦል ንጉስ እዩ ዘሎ፣ ናታን ከኣ ወዲ እዩ። ንግስነት ኣቦኡ ዝጸባበ ውሉድ እዩ። ኣስተውዕል ህዝቢ ኣምላኽ። ንግስነት ኣቦኡ ክወስድ ዝጸባበ ዘሎ ውሉድ እዩ። ዳዊት ድማ እግዚኣብሔር ዝቐብኦ፣ እግዚኣብሔር ዝጸውዖ፣ ንጻውዒቱ ግና ግዜን ሰዓትን እግዚኣብሔር ዝጽበ ቅቡእ ናይ ኣምላኽ ሰብ ጊልያ ሳኦል ኮይኑ ግና ዝኸይድ ዘሎ እዩ። ጊልያኻ እዩ ዝብሎ ባዕሉ። እንታይ ይብሎ ንሳኦል? ጊልያኻ። ጽቡቕ ገይሩ እዩ ከምኣ ዝብላ። ግን ንሳኦል ህዝቢ እስራኤል ቅብኣት ኣምላኽ፣ ሓይሊ ኣምላኽ ኣብ ዳዊት ክኸይድ ከሎ ምስ ረኣየ፣ ንዳዊት ቀንኣሉ እሞ ክቐትሎ ድማ ደለየ። ህዝቢ ኣምላኽ ኣስተውዕሉ። ዳዊት ብምህላዉ ኣብ ቤት ሳኦል፣ ዳዊት ብምህላዉ ኣብ ቤት እስራኤል፣ ንእስራኤልን ንሳኦልን ዕረፍቲ ዘይኮነ። ዕረፍቲ ምሽ? ንጎልያድ መን ድዩ ቀቲሉሉ? ዳዊት ቀቲሉ ኸኣ ንደቂ እስራኤል እንታይ ገበሮም ይብለና? ሰላምን ዕረፍትን ኣውረደሎም ይብለና። እሞ ንምንታይ ደኣ ነዚ ሰላምን ዕረፍትን ዝሃበና ሰብ ከነሳጉጎ ንደሊ? ጽቡቕ ነገር ናይ ዳዊት ምሽ ክረኣየና ይግብኦ? ሓደ ነገር ዝተረኣዮ ነገር ነይሩ። መን? ናታን። ዳዊት። ንዳዊት ግና ብዙሕ የፍቅሮ ነበረ። ኣቦኡ ግን እንታይ ይገብሮ? ይጸልኦ ነይሩ። ንቐጽል ህዝቢ ኣምላኽ። ዮናታን ከኣ ንዳዊት፣ "ኣቦይ ሳኦል ክቐትለካ ይደሊ ኣሎ። ሕጂ ድማ በጃኻ ጽባሕ ተጠንቀቕ። ናብ ስቱር ቦታ ኣግሊስካ እውን ተሓባእ። ኣነ ኸኣ ኣብታ ንስኻ ዘለኻያ ግራት ኣብ ጥቓ ኣቦይ ደው ኢለ ኣነ ብዛዕባኻ ክዛረቦ እየ። ገለ እንተ ረኣኻ እውን ክነግረካ እየ" ኢሉ ነገሮ። ዮናታን ምስ ዳዊት ክሻረኽ ከሎ ምስ መን እዩ ዝሻረኽ ዘሎ? ንመን ይሻረኸሉ ዘሎ? ነቦኡ እስከ በሉ። ምኽንያቱ ዮናታን ምስ ቃል ኣምላኽ ምስ ሓቂ እዩ ዘሎ። ነቲ ቅኑዕ ነገር እዩ ክስዕብ ዝደሊ ዘሎ። ዮናታን ድማ ነቦኡ ሳኦል፣ "ዳዊት ኣይበደለካን፣ ግብሩ ኸኣ ንዓኻ ዓቢ ጥቕሚ እዩ እሞ፣ ንጉስ ብጊልኡ ዳዊት ኣይሕጣእ፣ ነፍሱ ኣብ ኢዱ ገይሩ ድማ ነቲ ፍልስጤማዊ ቀተሎ። እግዚኣብሔር ከኣ ንብዘሎ እስራኤል ዓብዪ ምድሓን ገበረ። ንስኻ እውን ነዚ ርኢኻ ተሓጎስካ። ስለምንታይ ከ ንዳዊት ብዘይ ምኽንያት ብምቕታልካ ኣብ ንጹህ ደም እትሓጥእ ኢሉ ብዛዕባ ዳዊት ጽቡቕ ተዛረበ። ጽቡቕ የዛርበና። ኣሜን። ዘመንና ስለ ሓውና ጽቡቕ የዛርበና። ትርእይዎ ኣለኹም? ጽቡቕ ናይ ዳዊት ነገር ዝዛረብ ዮናታን፣ ዮናታን፣ እቲ ንዳዊት ዘፍቅሮ ዝነበረ ዮናታን፣ እቲ ንግስነተይ እኳ ክምንጥል ኢሉ ዘይሓስብ ዮናታን፣ እቲ ብመንፈሳዊ የዒንቱ ዝተኸፍተ ዮናታን፣ ነቦኡ ክከራኸሮ ከሎ ንሪኦ። እንታይ በዲልካ? ምስ ሓቂ ክንጽጋዕ ዶ ሎሚ? ምስ ሓቂ ንጸጋዕ ዶ? ንጸጋዕ። መጽሓፍ ቅዱስ መቸም ከምዚ እዩ ዝብለና። ጳውሎስ ንጢሞቴዎስ ክጽሕፈሉ ከሎ ክትምዕድ፣ ክትምህር፣ ክትገንሕ ኢልዎ። ሎሚ ንሓደ መእመንና፣ ንሓደ ሓውና እንተገኒሕናዮ፣ ገኒሕኒ ኢሉ እዩ ዝሃድም ካብ ቤት እግዚኣብሔር። ከምኡ ይትረፍ ምሽ? ክንመዓዓድ ክንገናናሕ ብግዲ መጽሓፍ ቅዱስ እዩ። ብኸመይ ደኣ ኢና እሞ ክንመዓዓድን ክንገናናሕን? ብፍቕሪ ክርስቶስ ኢና ኸኣ እዚ እንገብሮ። ኣሜን። ብጽልእን ቁጥዕን ኣይኮነን፣ ብፍቕሪ ክርስቶስ። ኣታ ሓወይ ብሩኽ፣ ኣታ ሓፍተይ ብርኽቲ፣ ኣቲ ፍቕርቲ፣ ኣታ ፍቑር እንዳተባሃልና ክንመዓዓድ ግቡእና እዩ። ሳኦል ከኣ ዘረባ ዮናታን ሰምዐ። ሳኦል ድማ፣ "ህያው እግዚኣብሔር እዩ፣ ኣይመውትን እዩ" ኢሉ መሓለ። ሽዑ ዮናታን ንዳዊት ጸውዖ። ዮናታን ከኣ እዚ ነገር እዚ ኩሉ ነገሮ። ዮናታን ድማ ንዳዊት ናብ ሳኦል ኣእተዎ እሞ ከም ቀደሙ ኣብ ቅድሚኡ ነበረ። መሊሱ ድማ ውግእ ኾነ። ዳዊት ከኣ ወጺኡ ምስ ፍልስጤማውያን ተዋግአ፣ ብርቱዕ ስዕረት እውን ሰዓሮም፣ ካብ ቅድሚኡ ድማ ሃደሙ። ኣታ እዚ ናይ ኣምላኽ ዘድሊ ሰብ እዩ። ኣሜን። ተድልየና ኢኻ እስከ በልዎ ነቲ ምሳኹም ዘሎ። ተድልየኒ ኢኺ። ኣሜን። ሳሌም ሓፍተይ፣ ተድልየኒ ኢኺ። ኣሜን። ኩላትኩም ተድልዩኒ ኢኹም። ኣነ ኸኣ የድልየኩም እየ። ዳዊት የድልዮም እዩ። ውግእ ተኸደ ስዒሩ መጸ። ኲናት ኪድ ተተባህለ ስዒሩ መጸ። ፍልስጤማውያን ተመጹ ስዒሩ መጸ። ኣብ ቅድሚኡ ደው ዝብል ነገር ወላ ሓደ ነገር የለን። ወረ ሕሉፍ ሓሊፉ ሳኦል መፈንጠራ ከቐምጠሉ ኢሉሲ፣ ዕልቦ ደቂ ተባዕትዮ 200 ቀቲልካ ምጻለይ ተበሎ፣ ቀቲሉ ምጻሉ። እቲ ምስጢር እግዚኣብሔር ምስኡ ስለ ዝነበረ እዩ እስከ በሉ። ጽቡቕ ነገር ስለ ዘለዎ ዳዊት ብጣዕሚ እዩ ዘገርም። ትሽዓተ፣ እቲ ክፉእ መንፈስ ድማ ካብ እግዚኣብሔር ኣብ ልዕሊ ሳኦል መጸ። ንሱ ኸኣ ኲናቱ ኣብ ኢዱ ሒዙ ኣብ ቤቱ ተቐሚጡ ከሎ ኸኣ ዳዊት ብኢዱ በገና ይወቅዕ ነበረ። ሳኦል ድማ ንዳዊት ብኲናት ምስቲ መንደቕ ከላግቦ ደለየ። ንሱ ግና ካብ ቅድሚ ሳኦል ኣግለሰ። እቲ ኲናት ድማ ኣብቲ መንደቕ ተሸኽለ። ዳዊት ከኣ ሃዲሙ በታ ለይቲ እቲኣ ኣምለጠ። ዋ፣ እንታይ ገይርዎ እቲ ክፉእ መንፈስ እስከ በሉ? ኣሕዋተይ፣ ህድእ ክንብል ይግባኣና እዩ። ሓውና ቁጥዕ ክብል ከሎሲ፣ እታ ስጋና ድያ ቅንጡብ ተብለና ኮይና ሓደ ሓደ ግዜ ወይ ካልእ ተይሉ፣ ኣነ እንታይ ክገብር ኣለኒ? ውፅእ ተይሉ፣ ሓቅኻ፣ እግዚኣብሔር ይባርካ፣ እግዚኣብሔር ይባርኪ። ምኽንያቱ እንታይ ኢኻ ትገብሮ መሲልካ? ኣስሕል ኢኻ ተብሎ። ኣሜን። እግዚኣብሔር ዝተመስገነ ይኹን። ክፉእ መንፈስ ምስ መጾ ንዳዊት እንታይ ገበረ ይብለና? ሒዝዎ ዘሎ ኲናት ገይሩ ንዳዊት ክቐትሎ፣ ዳዊት ከኣ መንፈስ እግዚኣብሔር ደጊፍዎ በሪሩ ምስ ወጸ፣ ዝስሕት ሰብኣይ ኣይኮነን ሳኦል። ኣስተውዕሉ። እሞ ኸኣ ኣብ ሓደ ቤት እዮም ዘለዉ። ካብ ርሑቕ ጨሚቱ ዝሃርም ሰብኣይ እዩ። ብርቱዕ ተቓላሳይ እዩ ሳኦል። ኣብዚ ግዜ እግዚኣብሔር ንሒፉ እስከ በሉ። ስለዚ ሃዲሙ ከይዱ። እቲ ዘገርም፣ በታ ለይቲ እቲኣ ኸኣ ሳኦል ሰዲዱ፣ ተኸታተልዎ እሞ በዛ ለይቲ እዚኣ ሒዝኩም ኣምጹለይ ክንቀትሎ ኢና ኢሉ። ንዳዊት እንታይ ክገብሮ ፈሪድዎ? ክቐትሎ። ናብ ቤቱ ምስ ከደ፣ ሚካል ከኣ ከምዚ ገይራ፣ ኣቦይ ክቐትለካ ይደሊ ከም ዘሎ በዛ ለይቲ እዚኣ ፈሊጠ ኣለኹ። ሕጂ ንዓ በዚኣ ጌርካ ህደም ኢላ ብፍንስቴራ ኣምሊቓ የህዲማቶ። ኣብ ገዛ እንታይ ነይሩ? ጣኦት እስከ በሉ። እንታይ ኢለኩም? ኣብ ቤት ላባን እንታይ ነይሩ ኢለኩም? ጣኦት። ሕጂ ከምዚ ቤት እዚ እንታይ ኣሎ? ጣኦት። መን እዩ ንጉስ እስራኤል? መን እዩ ናይ ህዝቢ ኣምላኽ መራሒ? ኣብ ገዝኡ እንታይ ኣቐሚጡ? ጣዖት። ኣብ ገዝኡ እንታይ ኣቐሚጡ? ጣዖት። ህዝቢ ኣምላኽ ከይተረዳእና ጣዖት ኣብ ገዛና ነቐምጥ ከይንኸውን ነብስና ንፈትሽ። ገሪምኒ እዚ ቃል። ጣዖት ኣቐሚጡ። ዳዊት ምስ ሃደመ ነቲ ጣዖት ኣብቲ ዓራት ኣንጺፋ ከዲና ገለመለ። ንሳቶም ከዓ ዳዊት ረኺብናዮ ኢሎም ተሰኪሞም ናበይ ወሰድዎ ነቲ ጣዖት ይብለና? ናብ ሳኦል። እቲ ጣዖት ናይ ገዝኡ ሲ ተሰኪሞም ኣምጺኦምሉ። ሚካል ጓሉ ከም ዝተጻወተትሉ ፈሊጡ። ንምንታይ እዚ ጣዖት እዚ ኢሉ ድዩ ክዛረብ ዝግብኦ? ነታ ዝትቐብኦ ናይ ኣምላኽ ሰብ ተደይቀተልክዎ። ኣይተረድኦን ሕጂ እውን። ናይ ኣንቲ ልቦናኡ ኣይተኸፍተን። ግን ሓደ ነገር ዳዊት ፈቃር ሰብ እዩ። እስከ በሉ ዳዊት፣ ዳዊት ፈቃር ሰብ እዩ። ሃኒ ከተንብብለይ ኢኺ። ቀዳማይ ሳሙኤል 24 ክንርኢ ኢና። ካብ 1 ስጋብ 13። ድምፂ ወሰኸላ በሬ ሓወይ፣ ካብተን ጸለምቲ። ሃሌሉያ። ብስም የሱስ ከንብቦ። ዳዊት ድማ ካብኡ ደይቡ ኣብ ጽኑዕ ቦታታት ዔን ጌዲ ተቐመጠ። ኮነ ኸኣ፣ ሳኦል ደድሕሪ ፍልስጥኤማውያን ካብ ምስዓብ ምስ ተመልሰ፣ እንሆ፣ ዳዊት ኣብ በረኻ ዔን ጌዲ ኣሎ ኢሎም ነገርዎ። ሽዑ ሳኦል ካብ ብዘሎ እስራኤል እተሓርዩ 3000 ሰብኣይ ወሲዱ፣ ንዳዊትን ንሰቡን ኣብ ኣኻውሕ ጠለቤዱ ክደልዮም ከደ። ኣስተውዕሉ። ንዳዊት ንኽቐትል 3000 ሰብኣይ ሒዙ ወጺኡ። ነዚ ቅቡእ ናይ ኣምላኽ ሰብ ከተጥፍእ ክንደይ ኣሽሓት፣ ክንደይ ሓይሊ፣ ክንደይ ጉልበት ከም ነጥፍእ ትርኢ ኣለኹም። ቀጽል ሃኒተይ። ናብቲ ጥቓ መንገዲ ዝነበረ ደምቤታት ኣባጊዕ ድማ መጸ። ኣብኡ ኸኣ በዓቲ ነበረ። ሳኦል ድማ እግሩ ክኸድን ኣተወ። ዳዊትን ሰቡን ከኣ ኣብቲ ውሽጢ እቲ በዓቲ ተቐሚጦም ነበሩ። ሽዑ እቶም ሰብ ዳዊት፣ "እታ እግዚኣብሄር ነቲ ጸላኢኻ ጽቡቕ ኮይኑ እተራእየካ ኽትገብሮስ፣ እንሆ ኣነ ኣብ ኢድካ ክህበካ እየ ዝበለካ መዓልቲ እንሃ ሎሚ እያ" በልዎ። ዳዊት ድማ ተንሲኡ ቀስ ኢሉ ጫፍ ክዳን ሳኦል ቆረጸ። ድሕርዚ ግና ጫፍ ክዳን ሳኦል ስለ ዝቖረጸ ንዳዊት ልቡ ወቕዖ። ንሰቡ ድማ፣ "ንዑ፣ ንሱ ቅቡእ እግዚኣብሄር እዩ እሞ፣ ንጎይታይ ነቲ ቅቡእ እግዚኣብሄር ኢደይ ናብኡ ዘርጊሐ፣ እዚ ነገር እዚ ምግባርሲ እግዚኣብሄር ካባይ የርሕቆ" በሎም። ዳዊት ነቶም ሰቡ ብዘረብኡ ዓገቶም፣ ኣብ ሳኦል ክትንስኡ ድማ ኣይፈቐደሎምን። ሳኦል ከኣ ካብቲ በዓቲ ተንሲኡ መገዱ ኸደ። ድሕርዚ ዳዊት ተንሲኡ ካብቲ በዓቲ ወጸ። "ዎ ጎይታይ ንጉስ" ኢሉ ኸኣ ደድሕሪ ሳኦል ጸውዐ። ሳኦል ድማ ንድሕሪኡ ግልጽ በለ እሞ፣ ዳዊት ብገጹ ናብ ምድሪ ተደፊኡ ፍግም በለ። ዳዊት ድማ ንሳኦል በሎ፣ "ስለምንታይ ኢኻ ዘረባ እቶም እንሆ ዳዊት ንኽፉእካ እዩ ዝደሊ ዝብሉኻ ሰባት እትሰምዕ? እግዚኣብሄር ሎሚ ኣብቲ በዓቲ ንዓኻ ኣብ ኢደይ ኣሕሊፉ ከም ዝሃበኒ፣ ሎሚ መዓልቲ ኣዒንትኻ ርእየን እየን፣ ክቐትለካ ድማ መኸሩኒ። ኣነ ግና ንሱ ቅቡእ እግዚኣብሄር እዩ እሞ፣ ኢደይ ናብ ጎይታይ ኣይዝርግሕን ኢለ ነሓፍኩኻ።" ሓንሳብ ኣስተውዕል ህዝቢ ኣምላኽ። ንሳኦል ዳዊት ክፉእኻ ዝደሊ ሰብ እዩ ኢሉ ዝነገሮ ሰብ ኣሎ ድዩ? መጽሓፍ ቅዱስ ክነግረና ከሎ የለን ይብለና። ግን ሓደ ነገር ዝነገሮ ኣሎ። ነስተውዕል ዲና? እቲ ክፉእ መንፈስ ናበይ መጸ ይብለና? ናብ ሳኦል። ኲናት ኣልዒሉ ኸ እንታይ ገበረ? መዓስ እዩ ሳኦል ዝበላሾ ዘሎ? ክፉእ መንፈስ ክመጽእ ከሎ። ሰብ መዓስ እዩ ጌጋ ዝገብር? ክፉእ መንፈስ። ሰብ ጽቡቕ ነገር እንድሕር ዝገብር ኮይኑ፣ ንሕና ደቂ ብርሃን ኢና፣ ኣብ ብርሃን ከ እንታይ ንገብር? ንመላለስ። እሱ ግና ግብሩ ክፉእ ስለ ዝኾነ፣ በቃ ክፉእ ነገር ጥራይ ዝገብር፣ ክፉእ ነገር ከኣ ብጽምዋ ብጸልማት ዝገብር ናይ ሰይጣን ኣሰራርሓ ነገር እዩ። ዳዊት ግና ኣብዚ ቅቡእ ናይ ኣምላኽ ሰብ ኢዱ ከልዕል ኣይደለየን። ንምንታይ ንስኻ ከምዚ ትሓስብ ኣይበሎን። እቶም ከምኡ ኢሎም ዋላ ዝነግሩኻ። ቀጽል ሃኒተይ። ኣቦየ፣ ረአ እወ፣ እቲ ጫፍ ክዳንካ። ሓዝያ። መን ኢልዎ? ኣቦየ። ኣቦየ። ትርእይዎ ኣለኹም ናይ ፍቕሪ ዘሳድደካ፣ ዝቐትለካ፣ መዋእልካ ደድሕሬኻ እናመጸ ዘሳቕየካ ኣቦየ ትብሎ። ፍቑር ሓወይ ክንበሃሃል ኳን እዩ ዘለና ማለት ኳን እዩ። ፍቕርቲ ሓፍተይ ክንበሃሃል ኳን እዩ ዘለና። ዳዊት ግና ብልክዕ ከም ልበይ ዝብል እግዚኣብሔር ዝሃቦ ሓቂ እዩ። ኣቦየ ኢሉ። ቀጽላኒ። ኣቦየ ርአ፣ እወ፣ እቲ ጫፍ ክዳንካ ኣብ ኢደይ ከም ዘሎ ርአ። ጫፍ ክዳንካ ክቖርጽ ከለኹ፣ ንዓኻ ብዘይ ምቕታለይ ኣብ ኢደይ ክፍኣት ኮነ በደል ኮነ ከም ዘየልቦ ፍለጥን ርአን። ንስኻ ኸኣ ንነፍሰይ ክትወስድ ትደሊ ክንስኻስ፣ ኣባኻ ኣይሓጣእኩን። እሱ ንነፍሱ ክወስድ ይደሊ፣ ዳዊት ግና ንጽድቂ ጥራይ ይደሊ። ኣብ ርእሲ ሳኦል ሓጥእ ዝኾነ ነገር ክገብር ኣይደልይን። እግዚኣብሄር ኣብ መንጎይን ኣብ መንጎኻን ይፍረድ። ሓዝዋ እዚኣ። መን ፈሪዱ ኣብ መንጎ ላባንን ያዕቆብን? እግዚኣብሄር ፈሪዱ። እንታይ ኢለኩም? ነገራትኩም ንእግዚኣብሄር ሃቡ። ብፍላይ ህዝቢ ኣምላኽ ኣስተውዕሉ። ኣብ ቅዱሳን ዝግበር ክርክር፣ ኣብ ቅዱሳን ዝግበር ቂም፣ ኣብ ቅዱሳን ዝግበር ኣዝዩ ሕማቕ ነገር ወጊት በልዎ ካብ ልብኹም። ሓደ ነገር ክነግረኩም። እቶም ካብዛ ማሕበር እዚኣ ዝወፁ ተትምለሱ ከማን ምተቐበልክዎም ኣነ። ንኸምዚ ዓይነት ድሉዋት ዲኹም? ንምንታይ ተይልኩምኒ? ኣምላኽ ኣብ መንጎ ቅዱሳን ዝፈርድ ጻድቕ ፈራዲ ንሱ ደኣ እምበር ንሕና ኣይኮናን። ስርዓት ኣለዋ። ስርዓት ክንገብረሎም ግዴታና እዩ። ማሕበር ኣምላኽ ድዩ? ማሕበር ኣምላኽ እዩ። ምስኣታቶም ክንዓይ ክንደይ ኢና ድሉዋት? ሓደ ሓደ ግዜ ነቲ ዝገበሩና ሕማቕ ነገር ኣብ ውሽጥና ከም ጸሊም በደል ጌርና ምሕረት ዘይንገብር እንድሕር ኮይንና ግን ንዓና እዩ እቲ ዝኸፍአ ስቓይ። ስለዚ ኣምላኽ ይቕረ ይበለሎም ክንብል እዩ ዝግባኣና። ቀጽል ሃኒ። እግዚኣብሄር ኣብ መንጎይን ኣብ መንጎኻን ይፍረድ፣ እግዚኣብሄር ድማ ንዓኻ ሕነ ይፍደየለይ፣ ኢደይ ግና ኣባኻ ኣይትኸውንን እያ። እግዚኣብሄር ግና ሕነ ይፍደየለይ፣ ኢደይ ግና ኣብቲ ቅቡእ ኣምላኽ ኣብ ልዕሌኻ ኣየንብርን እየ። ከምቲ ምስላቶም ቀዳሞት፣ ክፉእ ካብቶም ክፉኣት ይወጽእ ዝብሎ እዩ። ኢደይ ግና ኣባኻ ኣይክትከውንን እያ። ክፉእ ካብ ክፉእ ይወጽእ፣ ኢደይ ግና ኣባኻ ኣይክትኸውንን እያ። እግዚኣብሔር ይባርካ ኒተይ። ትሪእዎ ኣለኹም? ኢድካ፣ ከናፍርካ ኣብ ልዕሊ ሓፍትኻ፣ ኣብ ልዕሊ ሓውኻ ጠገለ ዘይብሉ ምስታት ኣበሳ እዩ፣ ሓጢኣት እዩ። ኣሕዋተይ ኢሉ ገላትያ ክጽሕፈሎም ከሎ ምዕራፍ 6፣ ሓውኹም ብገለ በደል እንተተታሕዘ ብህድእ ዝበለ መንፈስ ጌርኩም ኣቕንዕዎ፣ ንስኻትኩም ድማ መታን ከይትፍተኑ። ኣሕዋተይ፣ ህድእ ዝበለ መንፈሳዊ ኣካይዳ እዩ ዘድልየና እዩ። ህድእ ዝበለ መንፈሳዊ ምንቕቓሕ የድልየና እዩ። እግዚኣብሔር ዝተመስገነ ይኹን። ቀጺልና እንሪኦ ነገር እምበኣር፣ ሳኦልን እቲ ቅኑዕ ፈቃርን ዮናታንን ሞት ኣርኪባቶም። ዳዊት ከመይ ኢሉ ሓዚኑ ኣሎ? ካልኣይ ሳሙኤል ምዕራፍ 1 ካብ 17 ስጋብ 27 ክንርኢ ኢና። ሃኒ ክተንብብለይ ኢኺ። ዳዊት ድማ ብዛዕባ ሳኦልን ብዛዕባ ዮናታን ወዱን እዚ ልቕሶታት እዚ ኣልቀሰሎም። ንደቂ ይሁዳ ኸኣ ደርፊ ቀስቲ ክምህርዎም ኣዘዘ። እንሆ፣ እዚ ኣብ መጽሓፍ ጻድቕ ተጻሒፉ ኣሎ። ዎ እስራኤል፣ እቲ ክብረትካ ኣብ በረኽትኻ ተወግአ፣ እቶም ጀጋኑኸ ከመይ ኢሎም ወደቑ? ኣዋልድ ፍልስጥኤማውያን ከይሕጎሳ፣ ኣዋልድ እቶም ዘይግዙራት ባህ ከይብለንሲ፣ እዚ ኣብ ጋት ኣይትንገሩ። ሓንሳብ፣ እቶም ጀጋኑ ኢልዎም፣ ብጅግንነት ብጽቡቕ ነገር ምስ ጸውዐስ ከምዚ ኢሉ፣ ኣዋልድ ፍልስጥኤማውያን ሰሚዐን በቲ ቅቡእ ናይ ኣምላኽ ሰብ መታን ከይሕጎሳሲ፣ እቲ ክፍኣትና፣ እቲ ነውርና፣ እቲ ሞትና ኣብ ውሽጥና ደኣ ንግበሮ። ክንደየኖት ኢና ናይ ቤትና፣ ናይ ውሽጥና፣ ናይ ማሕበርና ኣብ ውሽጥና ንገብሮ? ትሪኡ ኣለኹም? ሓደ ሓደ ግዜ ኣብ ቤተ ክርስቲያን ኣብዚ ዋላ ይረአ፣ ኣብ ገለገለ ግን ኣብ ውሽጢ ቤተ ክርስቲያን ዝተገብረ ውፅእ ምስ በልካ በቃ ብኻልእ ቴሌፎን ተደዊሉ መጻካ። ኢልካ ትስንብድ በቃ። ትስንብድ። ሓፍትና ኣብዛ ሓንቲ ዝሙት ተትገብር፣ እሞ ኸዓ ምሕረት ተተሓተልና፣ ንሕና ዲና ንሽፍና ዋላ ንደገ ነውፅኣ? ደገ ግን ነውፅኣ ቀልጢፍና። ንሕና ኢና ክንሽፍና ዝግብኣና። ንሕና ኢና ክንሓቕፋ ዝግብኣና። ንኣምላኽን ንህዝቢ ኣምላኽን እቕረ ምስ በለት ክንሓቕፋ እዩ ዘለና። እቕረ ዋላ ኣይበለትከ ክንሓቕፋ እዩ ዘለና። ርዳእና ኣሎ ዶ ሎማዓንቲ? ኣሕዋተይ ብሓቂ ሎማዓንቲ ስብከተይ ናይ ፍቕሪ መኣዲ እዩ። ከመይ ጌርና ኢና ክንተሓሓዝ ዘለና? ቀጽላኒ። እዚ ኣብ ጋት ኣይትንገሩ፣ ኣብ ኣደባባያት ኣስቃሎን እውን ኣይተውርዩ። ኣቱም ኣኽራን ጊልቦዓ፣ ዋልታ እቶም ጀጋኑ፣ ዋልታ ሳኦል ብዘይቲ ከም ዘይተቐብአ ኣብኣ ተደርብዩ እዩ እሞ፣ ኣውልን ዝናብን ኣይውረድኩም፣ ኣባኹም ከኣ ናይ ዝለዓል መስዋእቲ ግርሁ ኣይኹን። ቀስቲ ዮናታን ካብ ደም እቶም ውጉኣት፣ ካብ ስብሒ እቶም ጀጋኑ ንድሕሪት ኣይተመልሰን። ሴፍ ሳኦል እውን ጥራዩ ኣይተመልሰን። ሳኦልን ዮናታንን ብህይወቶም ፍቑራትን ልጉባትን ነበሩ፣ ብሞቶም እውን ኣይተፈላለዩን። ካብ ንስሪ ዝቕልጥፉ፣ ካብ ኣንበሳ ዝሕይሉ ነበሩ። ኣትን ኣዋልድ እስራኤል። ሃሌሉያ። ጽቡቕ ነገር ናይ ዳዊት ረኣይዎ እቱም ኣሕዋተይ። ብሓቂ እየ ዝብለኩም ዘለኹ። እዚ ቃል እዚ ኣነ ክርእዮ ከለኹ ውሽጠይ ብጣዕሚ እየ ተቢለ። ብኸምዚ ክንጠማመት ክፉእ ነገር እኳ ድዩ ዘየውፅኣሎም? ካበየነቱ ኢሉ ይብሎም ኣሎ? ካብ ንስርን ኣንበሳን። ካብ ኣዕዋፍ እቲ ዝሓየለ መን እዩ? ንስሪ። ካብ እንስሳ ምድሪ ኸ እቲ ዝሓየለ መን እዩ? ኣንበሳ። በቃ ውድሶም ከምዚ ገይሩ መን? ዳዊት። ቀጽል ኣኒ። ካብ ንስሪ ዝቕልጥፉ፣ ካብ ኣንበሳ ዝሕይሉ ነበሩ። ኣትን ኣዋልድ እስራኤል፣ ነቲ ዘሐጉሰክን ቀይሕ ግምጃ ዘልበሰክን ክዳውንትኽን እውን ወርቂ ዝሰለመ ንሳኦል ብኸያሉ። እዞም ጀጋኑ ከመይ ኢሎም ኣብ ማእከል ውግእ ወደቑ? ዮናታን ኣብ በረኽትኻ ሞተ። ወዮናታን ሓወይ፣ ብዙሕ እፈትወካ ነይረ እሞ ብኣኻ እጭነቕ ኣለኹ። እቲ ንዓይ ምፍቃርካስ ዘገርም ነበረ። ካብ ፍቕሪ ኣንስቲ ይሓልፍ ነበረ። እዞም ጀጋኑኸ ከመይ ኢሎም ወደቑ? ኣጽዋር ውግእ እውን ከመይ ኢሎም ጠፍኡ? ሃሌሉያ። ኣስተውዕሉ። እንታይ ገብረካ ነይረ? ብዙሕ ፈትወካ ነይረ እስከ በሉ። እዛ ቃል እዚኣ ኣባና ትፍጸም ደላ? ክርስቶስ እኮ ይሞተሎም። እዛ ፍቕሪ እዚኣ ኣባና ክትፈስስ እያ። ኣሜን። ብፍቕሪ ክርስቶስ ክንገዛዛእ ኢና። ኣሜን። ብፍቕሪ ክርስቶስ ክንተሓሓዝ ኢና። እግዚኣብሔር ዝተመስገነ ይኹን። ወዲኸ ያሃኒ? ጎይታ ይባርክ። እግዚኣብሔር ዝተመስገነ ይኹን። እምበኣር ካብ ዳዊት ብዙሕ ነገር ኢና ተማሂርና ዘለና። ሓቂ እሞ መጽሓፍ ቅዱስ ጎይታና የሱስ ክርስቶስ ከ እንታይ ይብለና? ትምህርትን ህይወትን የሱስ እንታይ ይብል? ኣዒንትን ኣእዛንን ፈሪሳውያን ኣብ የሱስ ኣይኮናን ዝጥምታ ነይረን። ተስተውዕሉ ዲኹም? ኣዒንትን ኣእዛንን ፈሪሳውያን ኣብቲ የሱስ ዝብሎ ንመኽሰሲ ክኾና ዝኽእላ ቃላት እምበር፣ ኣብቲ ንወዲ ሰብ ህይወት ክህባ ዝኽእላ ቃላት ኣየስተብህሉን እዮም ነይሮም። ኣጥፋያ በሪ ሓወይታ ናይ ሕኒ። ትርእይዎ ኣለኹም? ፈሪሳውያን እንታይ መኽሰሲ ንረኽበሉ ብምባል እዮም ሕጂ እንታይ ሕማቕ ነገር ይዛረብ ይኸውን? ንኣምላኽ ዝጸርፍ ነገር እንታይ ይዛረብ ይኸውን? ነብሱ ማዕረ ኣምላኽ ድዩ ዝሰርዓ? ነብሱ ኸ ከመይ እዩ ዘብላ? ኩሉ ግዜ ንዕኡ ናብ ሕጊ ከቕርቡሉ ዝደልዩ ቃላት ክኣርዮም ዝመጹ ነይሮም። የሱስ ግና እንታይ ዝዛረብ ነይሩ? ህይወትን ሰላምን ዝህባ ቃላት እዩ ዝዛረብ ነይሩ። እዘን ቃላት እዚኣተን እንታይ ኢሉ? ህይወትን መንፈስን እዩ። እግዚኣብሔር ዝተመስገነ ይኹን። እምበኣር ዮሃንስ ምዕራፍ 6 ክንርኢ ኢና። ምዕራፍ 6 ክንከይድ ከለና ካብ 48 ስጋብ 70 ዘሎ ከነንብቦ ኢና። ኣነ ግና ሓሓሊፈ ክርኢ። 48 ከምዚ ይብል። እንጀራ ህይወት ኣነ እየ። ኣሜን። እንጀራ ህይወት ኣነ እየ ይብል የሱስ። ኣቦታትኩም ኣብ በረኻ ማና በልዑ እሞ ሞቱ። ካብኡ ዝበልዕ ካብኡ ዘበለ ምእንቲ ከይመውት ካብ ሰማይ ዝወረደ እንጀራ እዚ እዩ። እቲ ካብ ሰማይ ዝወረደ እንጀራ ህይወት ኣነ እየ። ካብዚ እንጀራ እዚ ዝበልዕ ዘበለ ንዘለኣለም ክነብር እዩ። እዚ ኣነ ምእንቲ ህይወት ዓለም ዝህቦ እንጀራ ኸኣ ስጋይ እዩ። ሓደ ምስጢር መለኮታዊ ዝኾነ ነገር ኣስተምህሮን ትምህርትን ክህቦም ጀሚሩ። ንመን? ደቂ መዛሙርቱ ዝበሃሉ እኩባት ዝሰዓብዎ። ገሊኦም እንጀራ ክምግብ ስለ ዝረኣናዮ ኢሎም ዝሰዓብዎ፣ ገሊኦም ፈውሲ ክህብ ስለ ዝረኣናዮ ኢሎም ዝሰዓብዎ፣ ገሊኦም ግና ናይ ዘላለማዊ ህይወት ቃል ከም ዘለዎ ዝሰዓብዎ እዮም። ትርኢ ኣለኹም ሕጂ ፍልልይ? ቀጺሉ የሱስ ከምዚ ኢሉ፣ ስለዚ ኣይሁድ እዝስ ስግኡ ክንበልዕ ከመይ ገይሩ ክህበና ይከኣሎ ኢሎም ነንሕድሕዶም ተኻትዑ። የሱስ በሎም፣ ስጋ ወዲ ሰብ እንተዘይበሊዕኹም ደሙ እውን እንተዘይሰቲኹም ህይወት ከም ዘይብልኩም ብሓቂ ብሓቂ እብለኩም ኣለኹ። ስጋ ዝበልዕ ደመይ እውን ዝሰቲ ናይ ዘላለም ህይወት ኣላቶ። ኣነ እውን በታ ዳሕረወይቲ መዓልቲ ከተንስኦ እየ። ስጋይ ብልዒ ሓቂ እዩ እሞ ደመይ ከኣ መስተ ሓቂ እዩ። እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር፣ ኣነ እውን ኣብኡ። ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ፣ ከምኡ ኸኣ እቲ ዝበልዓኒ ስለይ ብህይወት ክነብር እዩ። እቲ ካብ ሰማይ ዝወረደ እንጀራ እዚ እዩ። ከምቲ ኣቦታትኩም ዝበልዕዎ ማና እሞ ዝሞቱ ኣይኮነን። ነዚ እንጀራ ዝበልዕ ንዘለኣለም ብህይወት ክነብር እዩ። ኣብ ቅፍርናሆም ኣብ ቤት ጸሎት ክምህር ከሎ እዩ እዚ ተዛረበ። ብዙሓት ካብ ደቂ መዛሙርቱ ነዚ ሰሚዖም፣ እዚ ዘረባ እዚ ጭንቂ እዩ፣ መን ክሰምዖ ይከኣሎ በሉ። ብዙሓት ዘረባና ጭንቂ ይኾኖም። ንምንታይ ጭንቂ ይኾኖም? ብጽቡቕ ነገር ክንጠማመት እንድሕር ክኢልና ምሽ ኢልና ዓንተወይ እግዚኣብሔር ዝተመስገነ ይኹን። እምበኣር ኣነ ንስኻትኩምን ክንጠማመቶ ዘለና ነገር ኣየናይ እንድሕር ክንብል ኮይና፣ ነቲ ህይወት ዝህብ ትኹል ዝኾነ ቃል። እዚኣቶም ምስጢር ኣምላኽ፣ ዕቤት ኣምላኽ፣ ሓይሊ ኣምላኽ፣ ስጋን ደምን ጎይታና የሱስ ክርስቶስ ስለ ዘይተረድኦም እንታይ ክገብሩ ከለዉ ኢና ንሪኦም? ከግረምርሙ። እዚስ ከመይ ኢሉ ከምዚ ይብለና? ከምኡ ኢና ምሽ ንብል? እዚኣስ ከመይ ገይራ ከምዚ ትብለኒ? ከመይ ገይሩ እሞ እዚስ ንዓይ ከምዚ ይብለኒ? ኣይተረድኦን እኮ ሓወይ፣ ሓፍተይ ኣይተረድኣን። ደሓን ስጋብ ዝርዳእ ብፍቕሪ ክሓቑፋ ኢልና ንሓስብ ዶ? ሎሚ ግና መጽሓፍ ቅዱስ ከምኡ ይብለና ኣሎ። ሎሚ ግና መንፈስ ቅዱስ ከምኡ ይብለና ኣሎ። ምጉርምራም ናይ ዓለም እዩ። ምጉርምራም ናይ ዘይተለወጠ ሰብ እዩ። ምጉርምራም ናይ ስጋ እዩ። ከነጉረምርም ኣይተጸዋዕናን። ፍቑራት ኣሕዋተይ ዝብል መጽሓፍ ቅዱስ ተጻሒፉልና ኣሎ ምሽ? ገለ ኣገልገልቲ ከምዚ ኢሎም ክሰብኩኻ ከለዉስ ልብኻስ ውስድ የብልዋ። ሓቀይ? ጥዑም ስለ ዝኾነ። ፍቑራት ኣሕዋተይ፣ ፍቑራት ኣሓተይ፣ ኣምላኽ ዝተመስገነ ይኹን። ቀጺሉ ከምዚ ይብል፣ ወዲ ሰብ ናብቲ ቀደም ዝነበሮ ክድይብ ከሎ እንተትርእዩ ደኣ ከመይ ይብል? ተሪር ቃል እዩ ዝምህሮም ዘሎ። ብዛዕባ ስጋን ደምን ወዲ ሰብ ምብላዕ እንድሕር ዘይተረዳእኩም፣ እዚ ወዲ የሱስ ትብልዎ ዘለኹም ናብ ላዕሊ ክድይብ ከለኹ ደኣ እንታይ ክትብሉ ኢኹም? ምኽንያቱ ኣይከኣልን እዩ። ሓደ ሰብ፣ ሰብ ዝበልናዮ፣ ኣነ ካብዛ ገዛ እዚኣ ኣብዚኣ ከለኹ ወፂአ ካብዛ ፈላሶ ክኸይድ እየ ንላዕሊ ተይልናሲ፣ ንኣምኖ ዲና? ጽንጽዋይ ዝኾነ ዘረባኻ ኣክቦ ኢና ንብሎ። ከምኡ ብሎም ኣሎ የሱስ። እቲ ዝዓበየ ትእምርቲ ተትርእዩ ደኣ እንታይ ክትብሉ ኢኹም? ምኽንያቱ ወዲ ሰብ እንታይ ክገብር እዩ? ክለዓል እዩ። ክለዓል እዩ እስከ በሉ። ክለዓል እዩ። እግዚኣብሔር ዝተመስገነ ይኹን። የሱስ ቀጺሉ ሽዑ ከምዚ ኢልዎም፣ መንፈስ ህያው ዝገብር፣ ስጋ ግና ገለ እኳ ኣይጠቅምን እዩ። እዘን ኣነ ዝነግረኩም ቃላት መንፈስን ህይወትን እየን እሞ፣ የሱስ እቶም ዘይኣምኑ ኣየኖት ምዃኖም፣ እቲ ዘትሕዞ እውን መን ምዃኑ ይፈልጥ ነበረ ይብለና። ሕጂ ሕልፍ ኢሎም ደቂ መዛሙርቲ ከምዚ ኢሎሞ፣ ጎይታ ብዘረባኻ እምበር ተዓንቂፎም። ኣብ ቤት ኣምላኽ ከምኡ ንዛረብ ኢና ምሽ? ከምዚ ኢልካ እንዲኻ ተዛሪብካ፣ ከምዚ ኢልኪ እንዲኺ ተዛሪብኪ፣ ብዘረባኺ እንድያ ተዓንቂፋ፣ ብዘረባኻ እንድያ ተዓንቂፋ። ትሕትና ብዘለዎ መግናሕቲ ጥራይ ይኹን ኣሕዋተይ። ብፍቕሪ ዝኾነ መግናሕቲ ጥራይ ይኹን ኣሕዋተይ። የሱስ ከምዚ ኢልዎ፣ ሕራይ ጽቡቕ፣ ተዓንቂፎም ከይዶም፣ እወ፣ ንስኻትኩም ከ ብመን መጺኡ? ብኣታቶም እስከ መጺኡ? እስኻትኩም ከ ክትኸዱ ዶ ትደልዩ ኢኹም? ጎይታ፣ ንስኻስ ናይ ዘላለማዊ ህይወት ቃል ኣለካ። ካባኻ ናበይ ክንኸይድ? ኣሜን። ንስኻስ ናይ ዘላለማዊ ቃል ኣለካ። ናይ ዘላለማዊ ዝኾነ ህይወት ኣለካ። ካባኻ ናበይ እሞ ክንኸይድ? የሱስ ድማ ከምዚ ኢሉ፣ ኣነ እውን ንዓኻትኩም ሓረኹኹም። ኣሜን። እሞ ኣታ መወዳእታ ስብከተይ ኣብዚኣ ዘላ። ኣነ እውን ንዓኻትኩም እንታይ ገበርኩኹም? ንዝሓረየና ነጥፍእ ከይንኸውን ህዝቢ ኣምላኽ። እቲ ዝተሓርየሲ ጽቡቕ ነገር ኣለዎ። ኣሜን። እቲ ዝተሓርየ ተጸውዐ ብክርስቶስ ኣታ ጽቡቕ ነገር ኣለዎ እስከ በሉ። ጽቡቕ ነገር ኣለዎ። ስለዚ ጽቡቕ እስከ ንጠምት። መታን ክጥዕመና፣ መታን ክጽብቐልናሲ፣ ብዕረፍቲ መታን ክንነብርሲ፣ ጽቡቕ ሓውና ደኣ ንጠምት ካብ ሕጂ። ኣሜን። ኣነ እውን ንዓኻትኩም ሓረኹ። የሱስ ሓርየና እዩ። ኣሜን። ሕርየት ኣምላኽ ንቀባበሎ። ኣሜን። በቲ ጽቡቕ ሕርየት ኣምላኽ፣ በቲ ጽቡቕ ውህበት ኣምላኽ ብኡ ክንጠማመት ኢና። ምሉእ ጽቡቕ ውህበት እዚ ካብ ላዕሊ፣ ካብቲ ለውጥስ ምምልላስ ጽላሎት ዘይብሉ ኣቦ ብርሃናት። ኣሜን። እግዚኣብሔር ዝተመስገነ ይኹን። እግዚኣብሔር ይባረኩም። እግዚኣብሔር ይባረኩም።